سلام كما يتغني حوات لهم عنتي كفدرال منجستي زتوها مجلس له تمجلس السون منجستي إيرترا زتوها مجلس أيو تأيو وقع مجلس انت زي كنا منجستي إيرترا كاف تجراي نخوت ناي فدرال منجستي صوي له بدينا مفتي بزبها على ويا مرارحة فدرال منجستي መንግስቲ ኤርትራ ኣብ ሰራዊት ኤርትራ መንግስቲ ኤርትራ ኣብ ጫፍ ወሰን ትግራይ ኣሎ ይብለሎ ስለዚ ድማ ብቁልጡፍ ካብ ትግራይ ክወጽእ ብዕሊ ማሕበረሰብ ድማ ጽዕንቶ ክፈጥር ዝሓው መብርህ ኣሎ ተመብርህሱ ብፍላይ ማሕበረሰብ ዓለም ተገንዚሁ ጸቕጥ ብምፍጣር ዳርጋ ካብ ኢሮፕ ካብ ወሰን ዘላምበሳ ብፍላይ ኣብ ኢሮፕ ከባቢ ዘሎ ዳርጋ ሙሉ ተቆጻጽሩዎ ከም ዘሎ ዝፍለጥ እዩ ስለዚ ፌደራል መንግስቲ እውን ብዕለ ረጋጊጾሎ ከምቲ ስታሊን ዝብሎ ዘይኮነ ፌደራል መንግስቲ ብማሕቡር ስለልኡ ኤርትራ ሰራዊት ኤርትራ ኣብ ትግራይ ከም ዘሎ ሙሉ ስለዘረጋገጸ بزولنا يوب تلعلوا مرارحة مجلس هي والله سلازي فيدرال منجستي دحر خازي من الباتون دحر دعا كوت زي خيلو من البات ناو خالي سقومتون كعتي خليو من البات زدمانة تصمدوز بحال كتعناق في خليو مسر زي ولا نجار كل جزء خمزيو مسر تزهل ونيرو تصمدوسو حقاونت بزرقاق سلازي يخوانا اي غتصلن من الوقت ناي صمدو نجر كاف 3 ورعي 4 ورح زحال فيكونن تناي صمدو خناتات ناي مقصال عدلاتو زتحت ايو مخنياتو زي غتصلن مخنيات تايو لعلو تمرارح حوحات من الوقت نا ايرترا مصنح نوኦም نبوليتيك اجندا كون يخليو خوينو غنا حبرتسب او كبيد سقاي او كبيد قفعي زحلف زلو ስለዚህ ትናይ ጽምዶዚ ሕብረተሰብ ዘይሳተፈ ሞ ሕብረተሰብ ድማ እንዳተጋፈዕ ኣብ ዘለሉ ሰዓት ናይ ጽምዶ ጉዳይ ዕድመ ይውሉን ስለዚ ከም ተጋሩ መጠን ትናይ ፌደራል ዝተዋሃበ መግለጺ ክንድግፈለና ሰራዊት አራዊት ኢሳያስ ከም ዝፍለጥ ኣብ ትግራይ ዝፈጸሞ ግፍዒ ፈጺምና ክንርሱዕ ይንኽልን እዚ ድማ ክሳብ ተሓተቲ ከም ዝኾኑ ቶም ግፍዒ ዝፈጸሙ አካላት ተሓተቲ ኮይኖም ዘብጽሕዎ ግፍዕታት እውን ኣሚኖም ቅጽዓቶም እንተረኺቦም ጥራዩ ፍትሕን ተተረጋጊጹ ጥራዩ ደኣ ህዝቢ ኤርትራን ማለት መንግስቲ ኤርትራን መንግስቲ ትግራይን ተሳኒዮም ብደንብ ተደማሚጾም ክነብሩ ዝኽእሉ ስለዚ ከም ህዝቢ እንታይና ንብል ዘለና እቲ ፌደራል ዝብለሎ ንድግፍ ምክንያቱ ጽምዶ እንዳበልኻ ኣብ ና ትግራይ መሬት ኮይንካ ፈጺሙ እውን ዘይሕሰብ ብመሰረቱ እውን ኣብ ጸላኢ ዘሎ ህዝቢ ኣብ ሕሱም መንከራን ኣብ ሕሱም ችግርን ከም ዘሎ ስለንፈልጥ ነዚ ጽምዶዚ ብሕጋውነት መልክዕ እስካብ ዘይሓዘ ህዝቢ ትግራይ ዘይድግፎ ጽምዶ እዩ ብፍሉ ከም ዝፍለጥ ድማ መንሰይ ትግራይ ህዝቢ ትግራይ መስዋዕት ዝኸፈለሉ እዩ ማለት لعلاونت عم مخبار له زخفله مسوات له حزنت زتخفله مسوات ون مخحد سلازخونه حقاوي ملكع بزلوه حزبي بزا امنلو حمد زبلنا يون اتهم قفع زوص عكلات قصعاتهم رخيبهم حزب دما فتح رخيبو ايو زلق على السلام كما زغل سلازي ህዝቢ ትግራይ ነቲ ብዲና ሙፍቲ ዝተዋሃበ መግለጽ ደጊፉ ማሕበረሰብ ዓለም እውን ደጊፉ ነቶም ግፍዕኛታት ነቶም አዲታት ዝደፈሩ ካፍቲ ናይ መሬት ትግራይ ወጽዮም ህዝቢ ድማ ናብ ንብር መሬቱን ክምለስ ምስ ዲና ሙፍቲ ተሰሊፉ ንማሕበረሰብ ዓለም ጸቕጥ ክገብረሎ ስለዚ ናይ ዲና ሙፍቲ ዝተዋሃበ መብርሂ ኩሉ ናይ ትግራይ ህዝቢ ክድግፈሎ እንበዓለ ስታሊን ነዚ ጉዳይ እዚ ከልዕልዎ ይከኣሉን
already بناي قرشي ስለዝተሸፈኑ بقرشي بناي شعبية قرشي እንዳተደጎሙ ስለዝተሸፈኑ ህዝብ ዝሓለ ይኩን የግዳ ናይቲ ድሕር ጉጅለ እንትን ገበርቲዮም መዳኽርቲ ወይ መጫፍርቲ ስለዝኾኑ ናይቲ ህዝብ ኤርትራ ሰራዊት ኤርትራ ኣብ ትግራይ ዘሎ ውፃእ ክብሎ ይኽሉን የግዳስ ወፂኡ ይብሉና ኣለው ማሕበረሰብ ዓለም ድማ ነዞም ከምዚኦም ዝበሉ ባንዳታት ንህዝቢ ዘይድግፉ መምሰልቲ ዓናይ ትውክለና ክብል ኣለዎ ዘመሓላልፎ ድማ ካብ ሓቂ ዝረሓቐን ብዝተፈላለዩ ናይ ሚድያ ማዕኸናት ዝተረጋገፀን ስለዝኾነ ህዝቢ ዓገብ ገበሩ ክብሎም ኣለዎ ስለዚ ድማ ብመሰረቱ ህዝቢ ነታት ኣተሓሳሲብዎ ፌደራል እውን ካብ ትግራይ ህዝቢ ሓሊፉ ፌደራል እውን ኣተሓሳሲብዎ ኣለዎ ዝሕጂ ሰዓት ስለዚ ድሕሪ ኸዚ ናበይ ከም ዝኸድ እውን ኣይንፈልጥን ምናልባት ዝኹነታት እውን ነቲ ኩናት መልዓል ክኸውን ስለዝኽእል ህዝቢ ትግራይ ነቲ ኩነታት በብግዚኡ እንዳተኸታተለ ነቲ ፌደራል ዝብሎ ዘሎ ድማ ጸቕጢ እንተይኮነ ድጋፍ ሂቡ ነቶም ጸላእትና ካብ መሬት ትግራይ ወፂኦም ብሓቂ ህዝቢ ትግራይን ህዝቢ ኤርትራን ሰላም ክገብር እንተደልዮም እውን ህዝቢ ዝኣመነሉ ሉዓላዊነት ትግራይ ተረጋጊጹ ይክኸውን ዘለዎ አለበለዚያ ንጸላኢ መሬትካ ህጊርካ ዝግበር ጽምዶ የለን ብስሩ እውን የለን ህዝቢ እውን ከውግዞ ኣለዎ ብስሩ እውን ክድግፎ የብሉን ባህልቲና ከማና ስለዚ መንእሰይ ትግራይ ብትሕዚ ሒዝካዮ ዘለኻ ኣሰላለፋ ኣዝዩ ጽቡቕ እዩ ጸቕጢ ብምግባር መሬትካ ክትኽብር ኣለካ ሰላማዊ ቃልሲ ብምግባር ኮይኑ ግን ኣቶም ድሕራት ጉጅለ ናብ ኩናት ከእትውኻ ጽምዶዬ ግዛዐ እዮም ዝብሉ ዘለዉ ነዚ ጽምዶዚ መጀመርያ ህዝቢ ትግራይ ፍትሒ ክረክብ ኣለዎ ሉዓላዊነቱ ከኽብር ኣለዎ ሉዓላዊነቱ ምስ ኣኽበረ ድማ ወንጀለኛታት ናብ ሕጊ ዝቐርብሉ ፍትሒ ዝረጋገፀሉ እዚ ምስ ተኻየደ እዩ ህዝቢ ምስ ህዝቢ ጽምዶ ዝካየድ መንግስቲ ምስ መንግስቲ ዝካየድ ጽምዶ ማርኢናዮ እኮ ብፍላይ ምስ ፌደራል ኤርትራ ናይ ኤርትራ መራሒ ፕሬዚደንት ኢሳያስ አፈወርቂ ጽምዶ ገይሩ ነይሩ ጽምዶ እሱ ታዩ ላይክ ህዝቢ ምስ ህዝቢ ዘይኮነን መንግስቲ ምስ መንግስቲ እዩ ነይሩ እቲ መንግስቲ ምስ መንግስቲ እውን ህዝቢ ብዘይፈልጦ ተደሚርና ኢና ሓደ ኮይና ኢና ኢሉ ነይሩ እቲ ህዝቢ ዳርጋ ብፍላይ ዘይጥይቕ ህዝቢ እንተኮይኑ ስቁኢሉ እዩ ዝምራሕ ስለዚ ድማ ብወገን ክልቲኡ ህዝቢ ተመሪሑ ነይሩ ውጽኢቱ ድማ መሰረት ዘይብሉ ንህዝቢ ዝወገነ ቅድሚ ኸዚ ብወገን ኢትዮጵያ ዝተኻየደ ወጽዓታት ህዝቢ ኤርትራ እውን ነቲ ዝተገበረሉ ብድዕታት ካሕስኡ ስለ ዘይረኸበ ተመሊሱ ድማ ናፍቲ ዘይቐሪ ባእሲ ተመሊሱ እዩ ስለዚ ንዓና ዓብዪ ኣብነት እዩ ካብዚ ተምሂርና ህዝቢ ትግራይ ዳግም ናብ ጽንተት ናብ ኩናት ንኸይኣቲ መሬቱ ንኸረጋግጽ ብፍላይ ዝኽረምቲ እዚ ህዝብና ናብ ንቡር መሬቱ ክምለስ ከምቲ ናይ ላዕለዋይ ኣመራርሓ መንግስቲ ኢትዮጵያ ዲና ሙፍቲ ከም ዝበሎ ብፍላይ ናይ ዓለም ሕብረተሰብ ኢትዮጵያውያን ተጋሩ ነቲ ዲና ሙፍቲ ዝበሎ ጸቕጥን ብምግባር መንግስቲ ኤርትራ ካብ ትግራይ ክወፅእ ሰራዊት ኤርትራ ወይ ድማ እቲ ኣራዊት ሰራዊት ኤርትራ ንብሎ ዘለና ድማ ካብ መሬት ተጓሓሒጡ ንክወፅእ ጸቕጢ ክገብር ኣለዎ ኢና ንብል